ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። ናይ ማኪ ሚድያ ተኸታተልቲ፣ ንሎማዓንቲ ኣዝያ መሳጢትን መሃሪትን ዝበልክዋ ዛንታ ሕጽር ዝበለት ኮይና፣ ክሳብ መወዳእታ ምሳና ጽንሑ። ሰናይ ምክትታል። ሓደ መንሽሮ ዝሓመመ ኣዝዩ ሃፍታም መንእሰይ፣ ሓኪሙ ኣብ ዝሓጸረ ግዜ ክትመውት ኢኻ ይብሎ እሞ፣ እቲ መንእሰይ ከኣ ሓድጊ ዝኾኖ ውላድን ንሃፍቱ ዝወርስ ዘመድ ይኹን ሰበይቲ ስለ ዘይነበሮ፣ ንሃፍቱ ዝወርስን ሓድጊ ዝኾኖን ቆልዓ ክወልድ ደለየ። ሓደ ንግሆ ኸኣ መኪና ገይሩ እንዳተጓዓዘ እንተሎ፣ ኣብ ሓደ ጎደና ሓንቲ ኣዝያ ጽብቕቲ ጓል ኣብ ሓደ ኣንጎሎ ተጸጊዓ ክትበኪ ረኣያ። እቲ መንእሰይ ኩነታታ ክፈልጥ ካብ መኪንኡ ወሪዱ ናብታ ጓል ቀረበ። እታ ጓል ብዙሕ ሽግራት ዘለዋን ብድኽነት ዝተጸቐጠትን ኮይና ጸንሐቶ። እቲ መንእሰይ ንገዝኡ ብምውሳድ ኩሉ ነገር ሓገዛ። ቀጺሉ እውን ኣብ ቀረባ ግዘ ክትመውት ኢኻ ከም ዝተባህለን ሓድጊ ዝኾኖ ቆልዓ ክወልድ ከም ዝደልን ንዓኣ እውን ወራሲት ሃፍቱ ክትወልድን ውላድ ካብኣ ንኽወልድ ፍቓደኛ እንተኾይና ሓተታ። እታ ጓል ብዘይነግፈረግ ሕራይ በለቶ። ብድሕሪኡ ኣብ ሓጺር ግዜ መርዓ ገይሮም ቆልዓ ንኽወልዱ ቅሩባት ኮኑ። እታ ጓል ግን ከምቲ መንእሰይ ሰናይ ዝሓሰቦ ንሳ ሰናይ ኣይሓሰበትን። ወዲ ምዉት ድየ ከዕቢ ኢላ ካብቲ ናይ ቀደም ዓርካ ጥንሲ ሓዘት እሞ ነቲ ሃፍታም መንእሰይ ከኣ ጠኒሰ ኣለኹ ኢላ ነገረቶ። ምሽኪናይ መንእሰይ ከኣ ካብኣ መሲልዎ ኣዝዩ ተሓጎሰ። ብድሕሪ ቁሩብ ግዘ ሓኪሙ ኩነታቱ ክፈልጥ ንገዝኡ መጸ። ምርመራ ምስ ገበረሉ ሃንደበት ምሳይ ንሕክምና ክትከይድ ኢኻ በሎ እሞ እቲ መንእሰይ ከኣ ናይ ሞቱ መዓልቲ ዝበጽሐት መሲልዎ ብፍርሒ ወዲቑ ቀልቡ ኣጥፍአ። ኣምቡላንስ ገይሮም ከኣ ተጓዮም ንሕክምና ወሰድዎ። ኣብቲ ሕክምና እቶም ኣለዉ ዝተባሃሉ ሓኻይም ምርመራ ገበሩሉ እሞ ብጣዕሚ ተገረሙ። እቲ ዝገርም እታ ክሳብ ሞት ኣብጺሓቶ ዝነበረት ሕማም ሓቒቓ ብመጥባሕቲ ከም ትወጽእን ዋላ ሓንቲ ዘስግእ ነገር ከም ዘይብሉ እዮም ነጊሮምዎ። እቲ ወዲ ብታሓጓስ ንፈጣሪኡ ተንበርኪኹ እናበኸየ ኣመስገኖ። ቀጺሉ እውን ናብ ሰበይቱ ብታሓጓስ ተመለሰ። ሰበይቱ ግን ምስ ሓደ ሰብኣይ ክትማጠጥ ጸኒሓቶ። እቲ መንእሰይ ብስንባደ ጽግዕ ኢሉ ተዓዘቦም እሞ፣ እቲ ሰብኣይ ኣቦቲ ተጠኒሱ ዘሎ ህጻን ኮይኑ ጸንሖ። እቲ ዝገርም፣ እቲ መንእሰይ በቲ ዝተዓዘቦ ክሓርቕ እኳ እንተተገበኦ፣ ንሱ ግን ፍሽኽ እንዳበለ ናብኦም ቀረበ። እታ ጓል ብስንባደ ብድድ ኢላ ፍሪርይ እናበለት፣ "ደሓን ኮይንካ ዶ?" በለቶ። እቲ መንእሰይ ከኣ ብህዱእ መንፈስ፣ "ሓውየ ኣለኹ፣ ፈጣሪ ዝተመስገነ ይኹን፣ ደሓን እየ። ንስኺ ክትጠልምኒ እንተለኺ፣ ፈጣሪ ግን ኣይጠለመንን" ብምባል መለሰላ። ይገርም እዩ። ቅኑዕን ንጹህን እንተ ደኣ ኮይንካ፣ ዝጠለመ ይጥለምካ፣ ዝከሓደ ይኽሓድካ፣ ፈጣሪ ግን ከም ዘይጠልመካን ብኣንጻሩ ኸኣ እቲ ብተንኮል ዝተጓዓዘ ሰብ ከኣ ስድሪ ከም ዘይስጉም፣ ከም ዝወድቕን ካብዛ ዛንታ እየ ተማሂረ። ሰላም ሰላም ተኸታተልቲ ናይ ማኪ ሚድያ፣ ብዛ ዝነበረትና ጻንሒት ኣመና ሕጉሳት ከም ዝነበርኩም ተስፋ ይገብር። ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ የቐንየልና። ብቐጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ንኹላትና።